ሰላም ኣሕዋት፣ ሎማዓንቲ ኸኣ ብኻልእ መደብ መጺአኩም ኣለኹ። ናይ ሎማዓንቲ መደብና ኸኣ ከመይ ጌርና ዓይነት ዘይቲ ናይ ሞተር ማኪናና ባዕልና ንሪኦ እዩ ዝብል። ዓይነት ዘይቲ ናይ ሞተር ማኪናና ክንሪኦ ምስ ደሊ፣ መጀመርታ እዚ ኣፕሊኬሽን እዚኣ ኦይል ኣድቪሰር ትብል ዘላ ክነውርዳ ኣለና። እዚኣ ምስ ወረድናያ ኣብኣ ብምእታው ምስ ኣተና ከምዚ ክመጸና እዩ። ኣብዚ ቀዳማይ ዝብለና ዘሎ ዓይነት ናይታ መኪናኻ መዝግባ ብለና ኣሎ። ኣብዚ ኸኣ ታርጋ ናይ መኪናኻ መዝግብ ብለና ኣሎ። ቀሊል፣ ሕጂ ዝቐለለ ታርጋ ናይ መኪናና ክንምዝግብ ዝቐለልና ታርጋ ናይ መኪና ኣብዚኣ ክምዝግብ እያ። ከምዚ ገርና ታርጋ ናይ መኪናና ምስ መዝገብናዮ ሽዑ ሰርች ንብላ። ሰርች ምስ በልናያ ከምዚ ክመጸና እዩ። ክልተ ተመሳሰልቲ መኪና ኣምጺኦምልና ኣለዉ። ካበየነይቲ እያ መኪናኻ ይብሉና ኣሎ ማለት እዩ። ናተይ ዓመተ ምህረት ካብ 2009 እስካብ 2013 ስለ ዝኾነት እዚኣ ቀዳመይቲ እዚኣ እያ። ይጥውቃ ማለት እዩ። ድሕሪኡ ከምዚ መጺልና ኣሎ። ከምዚ ምስ መጸና እቲ ስካይሪም ናትና ንላዕሊ ነብሎ ማለት እዩ። ንላዕሊ ምስ ኣበልናዮ ከምዚ ንሪኦ ዘለና ሽዑ ክንሪኦ ኢና። ኣብቲ ቀዳመይቲ ኢንጂን ዘላ ንጥውቃ ማለት እዩ። ኣብዚ ኢንጂን ምስ ጠወቕናያ ከምዚ መጺልና ኣሎ። ኣብዚ ሕጂ ክልተ ምርጫ ሂቦምና ኣለዉ። ክልተ ዓይነት ዘይቲ ማለት እዩ። እዚኣ እታ ቤስት ዘይቲ እያ፣ እታ ዝሓሸ ዘይቲ ማለት እዩ። እዚኣ ኸኣ ከም ምርጫ ኣምጺኦምልና ዘለዉ ማለት እዩ። ናይታ ቤስት ዘይቲ ስማ ኸኣ ሲንቴንሰ FS 0W30 እያ ስማ። ናይታ ካልኣይቲ ኸኣ ሲንቴንሰ 5W30 እያ ስማ ማለት እዩ። ኣብዚ ላዕሊ ኸኣ ዝብሉና ዘለዉ ኢንተርቫል ቼንጅ ዝብሉና ዘለዉ ኣብ 15,000 ኪሎ ሜተር ዘይቲ ናይ ሞተር መኪናና ክንቅይሮ ከም ዘለና ወይ ከኣ ኣብ ዓመት ክንቅይሮ ከም ዘለና እዩ ዝነግሩና ዘለዉ ማለት እዩ። ካልእ ኸኣ ክንቅይሮ ምስ ደሊ ናይዚ ቋንቋ ንሪኦ ዘለና ብድላይና ቋንቋ ክንገብሮ ምስ ደሊ ኸኣ ኣብዚኣ ንሪኣ ዘለና ኣብኣ ኣቲና ኣብዚ ሃገር ክንቅይር ንኽእል ኢና፣ ወላ ቋንቋ እውን ክንቅይር ንኽእል ኢና ማለት እዩ። ብዝደለናዮ ክንገብሮ ንኽእል ኢና። ምስ ገበርናዮ ሽዑ ሴፍ ንገብሮ። ካልእ ማልእ መደባት ከኣ ከምጻልኩም ምስ ትደልዩ ከኣ ኣብ ኮመንት ጸሓፉለይ፣ በታ ዘላትና ዓቕሚ ከኣ ከቕርበልኩም ክፍትን እየ።